ዝኸበርኩም ሰማዕቲ፣ እዚ ሰዶ ኢንተርቴይንመንት እዩ። መበል ራብዓይ ክፋል ኣብ ዝሓለፈ ረቡዕ ተኸታቲልና ምንባርና ዝዝከር ኮይኑ፣ ሎሚ ድማ ሓምሻይ ክፋል ዛንታ ሃይስኩል ኣብ ታሽዓይ ምዕራፍ ሒዘልኩም ተመሊሰ ኣለኹ። ክቡራት ሰማዕቲ፣ ብቐጥታ ናብቲያ ዛንታ ከሕልፈኩም እየ። ሰናይ ምክትታል። ኣብቲ ክፍሊ ዝኣተዋ ነርስ ሸበድበድ ክብላ ጸኒሐን ዶክተር ጸውዓ። ዝጸውዖ ዶክተር ድማ መጸ። ማዕሪግ ምክትታል ጀመራሉ። ፍናን ናብ ኣፍ ደገ ክወጽእ ተነግሮ። ሽጋራ ክስሕብ ወጺኡ ዝጸንሐ ኣድሓኖም እውን ተመሊሱ ናብቲ ፍናን ዝነበሮ መጸ። ኣብ ኣፍ ደገ ድማ ፍናን ደው ኢሉ ረኣየ። "እሂ ፍናን፣ እንታይ ኣሎ ዲ ሓድሽ?" "እንዴ፣ ማዕሪግ ገለ ኮይኑ ኣሎ።" "እዋ፣ ደሓን እንዶ ይገደፍክዎን? ደሓን እዩ ምሽ ኢሎምና?" "ደሓን ኣይኮነን፣ ገለስ ኮይኑ ኣሎ። ኩሎም ሸበድበድ እዮም ዝብሉ ዘለዉ ኣብቲ ውሽጢ።" "ኖ፣ ዋላ ሓንቲ ይከውንን እዩ። ዶክተር ኩነታት ጥዕኑ ጽቡቕ ከም ዘሎ ነጊርና እዩ። ሕማቕ ዘሕስብ የብልካን ዝወደይ።" "እንዴ እሞ ፈሪሐ እንዲ ኣነ።" "ኖ፣ ኖ፣ ኖ፣ ኣይትፍራሕ። ፈጺሙ ዘፍርሕ የብልካን።" ከቢድ ፍርሒ ንፍናን ተመላለሶ። ዶክተር ካብ ክፍሊ ናይ ማዕርግ ወጺኡ ትኽ ኢሉ ናብኣቶም መጸ። "ኣይትሰንብዱ፣ ማዕርግ ጽቡቕ እዩ ዘሎ። እንተኾነ ናይ ግድን ካልኣይ ግዜ መጥባሕቲ ክገብር ኣለዎ። ዘሰክፍ ኣይኮነን። ዕዉት ከም ዝኸውን ኣይጠራጠርን እየ። ሙሉእ ብሙሉእ ሓዊዩ ንገዛ ሒዝኩምሉ ትኸዱ ግዜ ድማ ርሑቕ ኣይኮነን።" "ዶክተር፣ ናይ ብሓቂ ዲኻ ትዛረብ ዘለኻ?" ኣድሓኖም እዩ ናብኡ ቅርብ ኢሉ ብተስፋ ዝሓተተ። ቀደም ኣብ ሜዳ እንከለዉ እዚ ድምፂ እዚ ብተደጋጋሚ ይሰምዖ ነይሩ እዩ። ኣብ ቃልሲ ህዝባዊ ግንባር "ገይሹ ኣሎ፣ ደሓን ኣሎ፣ ናብ ኣህዱኡ ከይዱ ኣሎ" ዝብሉ ቃላት ይደጋገሙ ነይሮም እዮም። ኩሉ ድማ ሓሶት እዩ ዝነበረ። ዝኾነ ብጻይካ፣ ሓውኻ፣ ዘመድካ ምስ ዝስዋእ፣ "ሓውኻ ተሰዊኡ" ዝብል ቃል ልሙድ ኣይኮነን። "ብስራሕ ተንቀሳቒሱ ኣሎ" እኹል መልሲ እዩ ነይሩ። እቲ ቃል ድማ ኣብ መጀመርታ ንተጋደልቲ የደናግር እምበር እምበር፣ ድሓርሲ ኩሉ ሰብ "ተንቀሳቒሱ ኣሎ" ዝብል መልሲ "ተሰዊኡ ኣሎ" ዝብል ገይሩ ቀይርዎ እዩ። ሰብ ሓሚሙ ወይ ድማ ተወጊኡ ናብ ሆስፒታል ምስ ዝኣቱ ድማ፣ እቶም ሓካይም ንሞራል ተባሂሉ "ጽቡቕ እዩ ዘሎ፣ ክሓዊ እዩ፣ ኣይትሻቐሉ" ዝብል መልስታት እዮም ዝህቡ ነይሮም። ብዓቢኡ እውን ኣብቲ ንሳቶም ዝዓበይሉ ሕብረተሰብ ኤርትራ ዝኾነ ሰብ ከቢድ ሕማም ምስ ዝሓምም ብዶክተራት ቅልጡፍ ንስድራ ቤት ተስፋ ዘቑርጽ ቃላት ኣይዝረብን እዩ። ኣብ ዝነበርዎ ዓዲ ግን እዚ መልሲ እዚ ዝርከብ ኣይኮነን። ጸዓዱ ዶክተራት እታ ዘላ ከም ዘለዋ እዮም ዝዛረብዋ። ተስፋ ክህቡ ኮነ ዝኾነ ነገር ክሽፍኑ ዘይክእሉ እቲ ውጽኢት ከም ዘለዎ እዮም ዝነግሩ። እዚ ንፍናን ሙሉእ ብሙሉእ ግልጺ ክኸውን እንከሎ፣ ነድሓኖም ግን እንዳፈለጠ እንከሎ፣ ግና ተደጋጋሚ ዝተለምደ ድምፅታት ግን ኣብ ሓንጎሉ ስለ ዝነበረ እቲ ኩሉ ሓለፎ። ፍናን በቲ መልሲ ናይቲ ዶክተር ሙሉእ ብሙሉእ ተስፋ ረኺቡ ገጹ ፍሽኽታ መለኦ። ክልቲኦም ተተሓሒዞም ናብቲ ናይቲ ሕክምና ካፌቴርያ ከዱ። ማዕረግ ድማ ዳግማይ ህጹጽ መጥባሕቲ ክገብር ናብ ክፍሊ መጥባሕቲ ተወስደ። ኣብ ካፌቴርያ ዝኣተዉ ክልተ ተጸበይቲ ፍናንን ኣድሓኖምን መግቢ ክበልዑ ሜኒ ክፍትሹ ጀመሩ። ብዘይካ ጸጸኒሑ ዝወፅእ ትንፋሶም ዝኾነ ድምፂ ይስማዕን። "እንታይ ኢኻ ትበልዕ ፍናን ወደይ?" "ድሓን፣ ኣነስ ማይ ጥራይ ክሰቲ።" "ኖ፣ ክንበልዕ ኢና፣ ከምኡ ይትበል።" "ከመይ ገይሩ እሞ ክወርደለይ እታ ኣድሓኖም ከም ገለ ተሸርሺረ ኣለኹ?" "ኖ፣ ኖ፣ ይወርደልካ እዩ። ብሓንሳብ ቀስ ኢልና ክንበልዕ ኢና። ድሓር ድማ መግቢ ኣብዚ ግዜ እዚ የገድሰና እዩ። ከምዚ ንበይንኻ ማዕረግ ዝሓመመካ ጌርካ ኸ ኣይትወስዶ ባ?" "በቃ ሕረሽ ክበልዕ ጸገም የለን።" ኣድሓኖም ተሲኡ ከይዱ ባዕሉ ከፊሉ ችክን ኣዚዙ ተመሊሱ ብቐጥታ ድማ ዕላል ጀመረ። "ሓደ ግዜስ እንታይ ኣጋጢሙኒ መስለካ? ኣብቲ ግዜ እቲ ሓድሽ ተሰላፊ ናብ ህዝባዊ ግንባር እየ ዝነበርኩ። ናብ ሕክምና ትብጻሕ ሰብ ነይራትኒ፣ ፍቓድ ወሲደ ይኸደልካ። እታ ክሓተላ ዝኸድኩ ኣብ ቅድመይ ሞርታር ዝሃረማ ሰብ እያ ነይራ። ማህረምታ ከቢድ ስለ ዝነበረ ከም ዘይትድሕን ይፈልጥ ነይረ። ሕክምና ከም ዝበጽሐት ምስ ሰማዕኹ ግን ሃሳስ ተስፋ ሒዘ ከይደ እያ። ምስ ሓተትኩ ኣብኡ ዝጸንሓኒ ነርስ ንዝያዳ ሕክምና ናብ ዓዲ ጥልያን ከይዳ ኣላ ኢለናኒ። ብውሽጠይ ስሒቐ ድማ ናብ ኣሃዱይ ተመለስኩ። ኣብቲ ሜዳ ሽዑ ዝተሰማዓኒ ተስፋ እንዲ ዘኪረ። እዚ ዶክተር ድማ መጺኡ ጽቡቕ ተዛሪብና። ጸዓዱ ከም ዝትሪኦም እታ ዘላ እዮም ዝነግሩኻ። ሽዑ ንሕና ኸክንዳኻ ከለና ግን ደሓን ኣሎ፣ ተንቀሳቒሱ ኣሎ እንተኢሎምና ብህይወት ዘለዉ እዩ ዝመስለና ነይሩ። ዋላ ከምኡ መሰለና እምበር ኣነ ግን ቁሩብ ጉሩሕ ኢለ እንደ ነይረ፣ እቲ ኩነታት ይርዳእኒ ነይሩ እዩ። ኣድሓነም ፍሽኽ ኢሉ ናብ ፊቱ ጠመተ። እታ ብጸይተይ ዝብላ ዝነበረ ምስ ኩሉ ቁመናኣ ኣብ ዓይኑ ቅጅል በለቶ። እቲ ዕላል ምስ ፍናን ምዕላሉ ኣገዳሲ ድዩ ኣይኮነን ፈጺሙ ኣይሓሰበሉን። ብዘይካቲ ምስ ብጾቱ ዘሕለፎ ከቢድን መሪርን ከምኡ እውን ጥዑምን ኣስሓቕን እዋናት ዝኾነ ንሱ ዝፈልጦ ክዝክሮ ዝኽእል ብዙሕ ፍጻሜታት ኣብ ህይወቱ ኣይነበሮን። ምስቲ ዝነበሮ ናይ ብጾቱ ዝኽርታት ምንባር ድማ ምርጭኡ ገይርዎ እዩ። ዜሩ ዜሩ ዕላሉ ናብ ብጾቱ እዩ ዝመልሶ። ብፍላይ ድማ እቶም ዝተሰውኡ ብጾቱ ደጋጊሙ እዩ ዝዝክሮም። ብዛዕባኦም ብዙሕ ግዜ እዩ ዝጽሕፍ። ብኢዱ ድማ ኣብ ገዝኡ ኮይኑ ብርሳስ ገይሩ ይስእሎም። እሞ ድሕሪኡ ኸ ደኣ ደሃያ ረኺብካ ዶ? ዝተፈላለየ ዕላላት ናይ ኣድሓኖም ኩሉ ግዜ ዝስሕቦ ደስ እንዳበሎ እውን ዝሰምዖ ፍናን እዩ ደጊሙ ሕቶ ዘቕረበ። ተሰዊኣ እያ። ደሃያ እውን ኣይገበርኩን ሓቂ ዘረባ። ንስውእ እሞ እንታይ ኢልና ደሃይ ክንሓትት ኢልካና ኢኻ? ሓደ ግዜ ግን ህዝባዊ ግንባር ብኸቢድ ዝተሃርሙ ብጾት ካብ ሜዳ ናብ ሱዳን፣ ካብ ሱዳን ድማ ናብ ዓዲ ጥልያን ወሲዱ ይሕክሞም ነይሩ እዩ ዝብል ዘረባ ምስ ሰማዕኹ፣ ንቑሩብ ግዜ ክሓተላ ፈቲነ ነይረ። ተስፋ ኣይረኸብኩን፣ ቀልጢፈ እውን ተኣሲረ። ካብ እስሪ ቤት ምስ ወጻኹ እውን ኣብቲ ዓዲ ብዙሕ ኣይጸናሕኩን። ነታ ዕላል ክዓጽዋ ደለየ ኣድሓኖም። ፍናን እቲ ዕላል ብዙሕ ክምስጦ ከም ዘይክእል ስለ ዝገመተ እዩ ክሓልፎ ደልዩ እምበር፣ ነታ ብጸይቱ ካብ ዓይኑ ፈልይዋ ኣይፈልጥን እዩ። ንስውእ እሞ እንታይ ክሓተሉ እየ ትብል ቃል ግን ልክዕ ከም ዝነበረት ባዕሉ ኣረጋገጸ። እንታይ ካርያ ነይራ ኣድሓኖም? ፍናን ሕቶ ወሰኸ። በቲ ናይ ሽዑ ግዜ ተዛሚድና ነይርና። ሓጺር ግዜ እምበር ኣብ ዓሚቕ ፍትወታ እውን ኣትየ ነይረ። ኣብ መጀመርታ ጋል ገዛውተይን መጋድልተይን እንድየ ኣፍቂረ። ንሳ ግን ቀልጢፋ እያ ተሰዊኣ። ፍናን ወደይ፣ እዛ ዝብለካ ዘለኹ ድሕሪኣ ዝተዛመድክዋ እያ። ከምኡ እዩ ናይ ሰውራ፣ ትፋቐር ትፈላለ፣ ትፋቐር ትፈላለ፣ ከም ገለ እዩ ነይሩ እቲ ግዜ። ክልተ ዘፍቀርካየን ተሰዊኤን ማለት ድዩ? እወ፣ ዕድል የብለይን። ኣደይ ዘምጸትለይ ሓንቲ ጽብቕቲ ጋል ገጠር እውን ነይራ። ንሳ እውን ዓቢ ሰብኣይ ኢላ ገዲፋትኒ ኸይዳ። ስለዚ ፍቕራዊ ህይወተይ ብድሕሪኡ ዕጹው ምዕራፍ ገይረዮ ማለት እዩ። ናይ ውሽጥና ክትፈልጥ ደኣ ትጉርጉረና ኣለኻ እምበር። ግን እኮ ክትወልድ ነይርካ እዩ ኣድሓኖም። ያ፣ ዘይፈተንኩ ኣይኮንኩን ፍናን ወደይ። ኣብ ህይወት ብዘይካቲ ንሕና ንደልዮ ብሰማይ ዝተጻሕፈ ውዱእ ስክሪፕት ድማ ኣሎ። ንሕና ነቲ ፈጣሪ ጽሒፉ ዝሃበና ኢና ንነብሮ። ዝኾነ ባዕልና ንውስኖ ኾነ ንውንኖ ህይወት የብልናን። ናብ ፍናን ቅርብ ኢሉ እቲ ድምጺ ብትሑት ድምጺ መደምደምታ ዝነበሮ ሓሳባቱ ኣካፈሎ። ዝኣዘዝዋ መግቢ መጸት። ክልቲኦም ድማ እንዳተኾላለሱ ክበልዑ ጀመሩ። ፍናን በቲ ፍቕራዊ ህይወት ናይ ኣድሓኖም ተመሲጡ ስለ ዝነበረ እቲ ዕላል ክቕጽለሉ ደለየ። ተደራራቢ ሕቶታት እውን ክሰድድ ጀመረ። ኣብ መንጎ ዕላሎም ድማ ናብ ሄርሞን ኢሉ ዝኸደ ቢቢ ደበኽ በሎም። እንታይ ደኣ በይንኹም ትበልዑ ኣለኹም? ቁሩብ ከይትዝክሩናን? ጠሚና እንዲና፣ ደሓን ከይድካ ኣዚዝካ እንዶ ምጻእ። ኣድሓኖም ክእዝዝ ምስ ኣዘኻኸሮ፣ ቢቢ እውን ጠምዩ ስለ ዝነበረ ከይዱ ባዕሉ መግቢ ኣዚዙ ተመልሰ። እሞ ኸ እንታይ ኣሎ ሓድሽ? ሓድሽ የለን። ኩሉ ኣምላኽ ኣቕሊልዎ ኣሎ። ሄርሞን ፍኹስ ዝበለ ሓደጋ የጋጢምዋ። ምስ ትዕድልቲ ገዲፈያ መጺአ ኣለኹ። መኪናኣ እኮ ዝተረፋ የብላን። ንሳ ግን ካብቲ ሰብ ክድሕን እዩ ዘይትብሎ ሓደጋ ብሰላም ወጺኣ ኣላ። ንኹሉ ኣምላኽ ኣቕሊልልና ኣሎ። ከመይ ኣሎ እዚ ቆልዓኸ? ማዕረግ ደሓን እዩ። ደሓን እዩ፣ ጽቡቕ ኣሎ። ካልኣይ ግዜ መጥባሕቲ ክገብር ኢሎሞ። ነጊርዎም ስለ ዝነበረ ብዙሕ ኣይሰንበዱን፣ ብዙሕ እውን ኣይተገረሙን። ቢቢ እውን ብወገኑ ማዕረግ ካልኣይ ግዜ መጥባሕቲ ክገብር ከም ዝኾነ ሰሚዑ ስለ ዝነበረ ብዙሕ ብዛዕባ እቲ ርእስቲ ክዛረቡ ኣይደለዩን። ኣምላኽ ንዝፈትዎ እዩ ዝፍትኖ ትብል ቃል ዝዘከረ ፍናን እውን በቲ ፈተነ እቲ ጥራይ ክሓልፈሎም ተመነየ። ድሕሪ ምሕዋይ ናይ ማዕርግ ድማ ናይ መን ሳይድ ከም ዝኸውን ወሲኑ እዩ። ዳግማይ ካልእ ሓድሽ ነገር ከም ዝፍጠር ርግጸኛ ኮይኑ ይሓስብ ነይሩ። ኣብ ዕድሚኡ ዘይነብር ፍናን ነገራት ቀልጢፍካ ናይ ምርዳእን ናይ ምውሳንን ዓቕሚ ተዋሂብዎ እዩ። ብዛዕባ ዝነበረ ፍጻመታት ሃንደበት እዩ ዝሰምዕ ነይሩ። ማዕረግ ኣብ ሓደጋ ከም ዘሎ ኣብ ዝሰምዓሉ ግዜ ትዕድልቲ ደዊሉ ብዛዕባ ምጥናስ ናይ ሄርሞን ኣበሲርዎ ነይሩ እዩ። እቲ ናይ ሽዑ ብስራት ዝመስል ዘረባ ግን ምስ ልቡ ስለ ዘይነበረ ኣየስተውዓለሉን። ሕጂ ግን ኣብዛ ግዜ እዚኣ ትዝ ኢልዎ። ድሕሪ ምሉእ ተስፋ ናይ ዶክተር ምርካቡ ማለት እዩ። ሄርሞን ጠኒሳ ድዩ ኢሉኒ ነይሩ? ኣይከውንን እዩ። ኣብ ርእሱ ዘረባ ትዕድልቲ ደጊሙ መልሲ ሃበ። እዚ ኩሉ ግን ኣብ ውሽጡ እዩ ዝነበረ። ምጥናሳ ከም ዘየሐጎሶ እዩ ብልክዕ ንሓሳባቱ ዝገልጽ ስምዒት ኣብ ውሽጡ ዝዘመረ። ስለምንታይ ከምኡ ኢሉ ዋላ ኣይረዳኣዮ፣ ሄርሞን ካብ ጥንሲ ነጻ ክትኮነሉ ግን ተመነየ። ማዕርግ ክድሕን ኩሉ ኩነታት ከም ዝነበሮ ክሰርሖ ከም ዘለዎ እዩ ዝፈልጥ። ማዕርግ ሰላም እንተዘይረኺቡ ድማ ኩሎም እቶም ግሩፕ ሰላም ክረኽቡ ከም ዘይክእሉ ድሮ ተረዲኡ ኣሎ። ዝያዳ ዝኾነ ሰብ ድማ ንሰላም ማዕርግ ክሰርሕ ምዃኑ ደጊሙ ምስ ነብሱ ቃል ኣተወ። ብሓይሊ ዝሃንጠሰት ኮኾብ ንኣቦን ወድን ኣሰንቢዳቶም ካብ ዝጸንሕዎ ብጉያ ናብ ጥቓኣ ቀረቡ። ነቲ ካብ ኣፋ ዝወጸ ደም ድማ ኣብ ኣፍ ልባ ረኣዩ። እዛ ቆልዓ ብህይወት እያ ዘላ። ቀልጢፍና ረድኤት ክንገብረላ ኣለና። ክንወስዳ ኣለና ናብ ሕክምና። ኣቶ ኣስመሮም እዮም ተዛሪቦም። ንሱ ግን ኣይተሰማምዐን። ክትጸንሕ ኣለዋ፣ ቀስ ብቐስ ክትሓውያ ኢሉ መጎተ። ኣቶ ኣስመሮም እውን ክትሓውየሎም ዝጸልኡ ኣይኮኑን፣ ግን ድማ ናይ ግድን ወሲዶም ህይወታ ከትርፍዋ ዝሓይሽ ኮይኑ እዩ ተሰሚዕዎም። እዛ ቆልዓ ኣብ ኢድና ክትመተና እያ። በጃኻ ኢለካ፣ እቲ ድሒሩ ዝመጽእ ክኸፍኣና እዩ። ቀልጢፍና ሕክምና እንዶ ንውሰዳ። ፍጹም ኣይንወስዳን ኢና። ፖሊስ ነቲ ጉዳይ እንተሒዞሞ እንታይ ከም ዝመጽእ ንስኻስ ጽቡቕ ጌርካ ትፈልጥ እንዲኻ። እሞ እንታይ ደኣ ኣልና ክንገብር እሞ? በቃ ንጸበ። ወይ ትፈልጦም ዶክተራት እንተልዮምካ ደውለሎም እሞኒ ዝበሉና ገንዘብ ንህቦም። ኣብዚ ገይሮም ይሕክምዋ። እዚኣ ሓሳብ ጽብቕቲ ትመስል በሉ። ኣቶ ኣስመሮም ሞባይል ካብ ጅብኦም ኣውጺኦም ንደገ ወጹ። ብኮረድየ ኮይኖም ድማ ከባቢኦም ተቖጻጺሮም ናብ ዶክተር ዓርኮም ደወሉ። ንሱ እውን ትንፋስ ናይ ኮኾብ ፈተሸ። ኮኾብ ገና ብህይወት ተስተንፍስ ከም ዝነበረት ረኣየ። ዓይኒ ዓይና እንዳረኣየ ድማ ክትልክምኒ ሓሲብኪ ምሽ? ክትድሕኒ ኢኺ። ህይወትኪ ክሳብ ትጸልኢ ድማ ክሳቐየኪ እየ። እንኳዕ ጥራይ ኣይመትኪ። ብውሽጡ ክሕንሕነላ ጀመረ። እቲ ሞይታ ኢሉ ተሸርሺሩ ዝጸንሐ ርስዕ ኣቢሉ ናብ ዳግማይ ፈኸራ ተመልሰ። ሄሎ ዶክተር፣ ኣነ ኣስመሮም እየ። ኦይ ኣስመሮም፣ ከመይ ቀኒኻ? ደሓን እየ፣ ጸገም ረኺበ እንታ ዶክተር። እንታይ ጸገሙ እታ? ከቢድ ጸገም እዩ። ወደይ እንድዩ ሰበይቱ ሃሪምዋ። ሓገዝካ ደልየ። ዋእ፣ እንታይ ሃሪምዋ ማለት? እሞ እንታይ ኣይደሓነት እንድያ? ደሓን እያ ምድሓንሲ፣ ግን ናብ ሕክምና እንተወሲድናያ ጽቡቕ ኣይኮነን እንድዩ። ክትመጸኒ እየ ደልየ እንተዘይ ኣሸጊረካ። በቃ በቃ ሕራይ ክመጸካ። ኣበይ ኢኻ ዘለኻ? ኣብቲ እንዳ ወደይ ገዛ እየ ዘለኹ፣ በጃኻ ቀልጢፍካ ምጸኒ ዶክተር። በቃ መጻኹ። ዶክተር መኪና ኣልዒሉ ብቐጥታ ተበገሰ። እቲ ጉዳይ ገለ ክብደት ከም ዘለዎ ይፈልጥ እዩ። ምስ ኣስመሮም ኣብ ዓዲ ጥልያን እዮም ዝፋለጡ። ኣቶ ኣስመሮም ነጋዳይ ስለ ዝኾኑ ናብ ጥልያን ብተደጋጋሚ ይመላለሱ ነይሮም። ካብ ጥልያን ናብ ኣስመራ ቀጻሊ ንብረት ዘማልእ ዝነበረ ዶክተር ድማ በቲ ግዜ እቲ እዮም ተላልዮም። ብኸምዚ ዝነበረ ሌላኦም እዩ ድማ ሰፊሑ ካብ ተራ ዕርክነት ናብ ሕውነት እውን ዝማዕበለ። ብቐጻሊ ብዛዕባ ኣቶ ኣስመሮም ብዙሕ ሕማቕ ዘረባታት ዝሰምዕ ነይሩ እዩ። ይኹን እምበር ባዕሉ ብዓይኑ ከይረኣየ ይኣምን ስለ ዘይነበረ ግን ንኹሉ ዘረባታት ሸለል ኢሉ ዝሓልፎ ነይሩ። እቲ ኩሉ ገበናት ኣቶ ኣስመሮም ዶክተር ክብረኣብ ስዉር እዩ። እሙንን ኣገልጋሊ ብዙሕ ሕክምናታት ኤርትራ ዝኾነ ዶክተር ፈጺሙ ሕልና ዝጎደለ ነገራት ኣይፍጽምን እዩ። ከም ሕቶ ተመጺእዎ እውን ሓወይ የብሉ ዓርከይ ዘመድ የብሉ ጓና ብማዕረ ፖሊስ ኣምጺኡ ዘትሕዞም። ጥንሲ ክሰድድ ደልየ ዝብል ሕቶ ምስ ዝመጽኦ እውን ከም ጥዑይ ንዕመም ምጹ ኢሉ ፖሊስ ጸዊዑ እዩ ዘትሕዞም ዝነበረ። ናይ ሓሶት ወረቐተይ ንመጣየሲ ፈርመለይ ዝብል ሕቶ ድማ ፈጺሙ ኣይቅበሎን። ኣይቅበሎን ጥራይ ዘይኮነ ድማ ብገበን መታን ክሕተቱ ቀንዲ ተሓባባሪ ፖሊስ ኮይኑ የትሕዞም። ዘይሕጋዊ ስራሕ ክሰርሕ ዝረኸቦ ናይ ነዊሕ ዓመት ዓርኩ እውን ግድን ናብ ሕጊ ክትቀርብ ኣለካ ኢሉ ዶክትሬት ከም ዝምንጠል ገይሩ እዩ። በዚ ምኽንያት ድማ ዝመጸ እንተመጸ ከመሓድሮ ዘይዓጅቦ ዶክተር ክብረኣብ ጸገም የለን ኢሉ ናብ ገዛ ኣስመሮም በጽሐ። ዝኾነ መሳርሒ ዘይተማልአ ዶክተር ክብረኣብ ብቐጥታ ናብ ላዕሊ ደይቡ ማዕጾ ተኸፊትሉ ናብቲ ሳሎን ኣተወ። ነቲ ኣብ መሬት ፈሲሱ ዝነበረ ደም ምስ ረኣየ ድማ ዋዕ! ኣታ እዚ እንታይ እዩ ኣስመሮም? በጃኻ ስተረኒ ዶክተር፣ እዚ ድርባይ ቆልዓ ጓል ሰብ ሃሪሙ። ዋእ፣ እንታይ ክትዛረብ ዘለኻ? እሞ እንታይ ትጽበዩ ኣለኹም ሕክምና ዘይትወስድዋ? ዶክተር ዝፈሰሰ ደም ርእዩ ብህይወት ክትድሕን እንዳተገበኣ ህይወታ ክሳብ ትሓልፍ ስቕ ኢሎም ክርእይዋ ዝጸንሑ ኮኾብ ኣደንጊጻቶ ክወስዳ ሸበድበድ በለ። በጃኻ ዶክተር ስተረኒ፣ ኣብዚኣ ኮንካ ገለ ግበረላ እምበር ናብ ሕክምና ክትወስዳ የብልካን፣ ዝበልካኒ ገንዘብ ክህበካ እየ። ዋእ ኣቶ ኣስመሮም፣ ብልብኻ ዲኻ ትዛረብ ዘለኻ? ዋእ እንታይ ኢኻ ትብል ዘለኻ? እዛ ቆልዓ እኮ ትንፋሳ ይሓልፍ እዩ ዘሎ። ዋላ ሓንቲ ዝተረፋ ጉዳይ እኮ የብላን። ናይ ምንታይ ገንዘብ ኢኻ ክትበኒ? እንታይ ኢኻ ትብለኒ ዘለኻ? በጃኻ ዶክተር ስተረኒ፣ በጃኻ። ኣስመሮም ክልምን ተንበርከኸ። ዶክተር በቲ ዝሪኦ ዝነበረ ኣዝዩ ዘሰንብድ ናይ ብሓቂ ኣስመሮም ድዩ ድማ በለ። ኣብ ርእሲ ዶክተር ኣስመሮም ማለት ዝተኸበረን ዝተሓፈረን ሃፍታምን በዓል ጸጋን እዩ ነይሩ። ክንድኡ ተንበርኪኹ ህይወት ሰብ ንኽሓልፍ ክልምኖ ግን ካብ ትጽቢት ወጻኢ እዩ። በጃኻ በጃኻ ዝብል ድምጺ ምስ ተደጋገመ ግን ክሰምዖ ደለየ። እንታይ ኢኻ ትብለኒ ዘለኻ እስከ ረድኣኒ? በጃኻ እዛ ቆልዓ፣ በጃኻ እዛ ቆልዓ ኣብዚ ጌርካ ሓክማ፣ ናብ ሕክምና ኣይትውሰዳ። እዋእ፣ ኢሂ ስለምንታይ? እንድዒ፣ ኣብ ሕክምና እንተኸድና ፖሊስ ተመጺኦም ዝወደይ ኣብ ሓደጋ ከይወድቕ ስለ ዝፈራሕኩ እየ። ዶክተር ዘረብኡ ከይሰምዐ ብሕርቃን ገጹ ጸዊጉ ንኮኾብ ሓፍ ኣቢሉ ሒዝዋ ተበገሰ። ኣስመሮም ካብ ዝነበሮ ኣይተስአን። ኣብ ዘለዎ ኮይኑ ጥራይ ናብ ወዱ ጠመተ። ንዶክተር ክስዕቦ ስለ ዝነበሮ ግን ቀልጢፉ ተሲኡ እውን ደድሕሪ ዶክተር ሰዓበ። ዶክተር ኣስካላ ወሪዱ መኪንኡ ኣበጊሱ ናብ ሕክምና ተመርቀፈ። ዝተፈጥረ ክፍጠር ድሕሪኡ ክስዕብ ዝመረጸ ኣቶ ስመሮም እውን ኣሰሩ ሰዓበ። ኣቶ ስመሮም ኩሉ ዝስዕብ ፍጻሜታት በብሓደ ክሰኣሎም ጀመረ። ዶክተር ብዙሕ ግዜ ሰባት ብዛዕባኻ ከምዚ ይብሉ እዩ ክብሎ እንከሎ ኩሉ ሓሰት ምዃኑ ከረድኦ ሒኽ ዝብል ዝነበረ፣ ድሕሪ እዚ ገበናት ናቱ ምፍላጡ ግን ዶክተር ኩሉ ሓቅታት ብዛዕባኡ ከም ዝፈልጥ እውን ርግጸኛ ኮነ። ብዙሕ ግዜ ምስ ዶክተር ብተደጋጋሚ ዘልዕልዋ ኣርእስቲ ነይራ እያ። እዛ ሃገር ብኮራፕሽን ተባላሽዩ ኣሎ ዝብል ሓሳብ እዩ። ህዝብና ብኸቢድ ሕማም ካንሰር እንዳተሳቐየ ፍታሕ ዝበሃል የለን ክብል ከሎ ዶክተር ኣስመሮም ድማ እቲ መንግስቲ እሞ እንታይ ዘይገበረ ኢልካዮ ይብል። ኖ፣ ክገብር ኣለዎ እምበር፣ ዘይሕጋውያን ሸቃጦ ዘእትውዎ ዘለዉ ግዜኡ ዝሓለፈ መግብን ብሕቡእ ዝሽየጥ ዘሎ ንካንሰር ዘቃልዕ ዝተፈላለየ ኣልባሳትን እዩ ነዚ ህዝብና ናብ ሽግር ዘውድቖ ዘሎ ኢሉ ድማ ይምጉቶ። ኣቶ ኣስመሮም ድማ ሓደ ካብቶም ነቲ ገበን ዝፍጽሙ ዝነበሩ ዘይሕጋውያን ሸቃጦ ስለ ዝኾነ ደው ኢሉ ይካታዕ፣ ይምጉት። እቲ ሓቂ ድማ ሕጂ ክግለጽ እዩ በለ። ብዘይካ እዚ እውን እልቢ ዘይብሉ ገበናት በብሓደ ተዘከሮ። ዋላ እኮ እቲ ጉዳይ ጉዳይ ወዱ ይንበር እምበር ንዕኡ እውን ከም ዝጸልዎ ፍሉጥ ገይሩ እዩ ወሲድዎ። ዶክተር ድሮ ኣብቲ ንሱ ዝሕክመሉን ዝሰርሓሉን ኦረታ ምስ በጽሐ ድማ ንኮኾብ ተሰኪሙ ኣብ ኤመርጀንሲ የእትዩ ባዕሉ ክጓየየላ ጀመረ። ትዕድልቲ ገዝኦም ምስ ኣተዉ ንሄርሞን ኣብ ሳሎን ኮፍ ኣቢሉ ተቐላጢፉ ናብ ክሽነ ኣትዩ ካብ ፍሪጅ ዘሎ ኣውጺኡ መግቢ ክሰርሓላ ጀመረ። ብምርጫ ዝተዳለወ መግቢ ሒዙ ድማ ናብ መመገቢ ጣውላ ዓደማ። ክልቲኦም ፍቑራት ጎኒ ንጎኒ ኮፍ ኢሎም ክምገቡ ጀመሩ። ዝበዝሐ ኩላሶ ናብ ሄርሞን እዩ ነይሩ። ስማዕ እንዶ ትዕድልቲ፣ ኣብ ህይወትሲ ንዓኻ ብናትካ ርድኢትካ ማለት እየ፣ ተጠንቂቕካ ግን መልስ። ኣብ ህይወት ብፍሉይ ንዓኻ ዘሐጉሰካ እንታይ እዩ? ንዓይ ዘሐጉሰኒ ዶ? እወ፣ እንታይ የሐጉሰካ? ንዓይ ዘሐጉሰኒ ደኣ ምሳኺ ምህላው። ኪዲ እስኪ። ስኢልካ ኣይትሓሱ። ዋ፣ እዚ ደኣ ንስኺስ ትፈልጢ እንዲኺ። እናፈለጠት ምሉእ መልሲ ግን ካብ ኣፉ ክትሰምዕ ተሃንጥያ ዝሓተተት ሄርሞን፣ ምሉእ መልሲ ረኺባ ከም ዘላ እንዳፈለጠት፣ ሓሶት እኮ ተዛሪብካ ኢላ ክትድህሎ ፈተነት። ንሱ ግን ትፈልጢ ኢኺ ኢሉ ንዘረባኣ ሸለል ኢሉ ሓለፎ። ስለምንታይ ደኣ ሕራይ ምሳይ ምንባር የሐጉሰካ? ንዓይ ኣብ ህይወተይ ዝዓበየ ቦታ ፍቕሪ እየ ዝህቦ። ንሱ ድማ ምሳኺ ኣሎ። ኣነ ንዓኺ እየ ዘፍቅር። ኣብ ህይወት ዘፍቅሮ ህይወት ክነብር ድሌተይ ነይሩ። ኮይኑ ድማ ምሉእ ብምሉእ ግን ኮይኑ ኣሎ ኢልካ ትሓስብ ዶ? ሄርሞን ኢድ ናይ ትዕድልቲ ስሕብ ኣቢላ ኣብ ከብዳ ገበረትሉ። ትዕድልቲ ንመልሲ ኣይተሃወኸን። ብሓንሳብ ክንነብር ኢና ኢልካ ትኣምን ዶ ትብል ሕቶኣ ኣሰንቢዳቶ ጸኒሓ፣ ኣእዳዉ ናብ ከብዳ ምባላ ግን ካልእ ትርጉም ስለ ዝሃቦ ካብ መልሲ ርሒቑ ኣስቀጥ ኣቢሉ ጥራይ ዓይኒ ዓይና ጠመተ። ሄርሞን ድማ እንታይ ከም ዝበላን እንታይ ከም ዝበለቶን ኩሉ ተረዲኣ ፍሽኽ ኢላ ጠመተቶ። ኣነ ምሳኺ ምንባር ርጉጽ ከም ዝኾነ ዝፈልጥ፣ ኣምላኽ ዝብሎ ድማ ደሓን ቀስ ኢልና ንሪኦ። ኣነ እሞ ዘይብለካ፣ ኣምላኽ እውን ብሓንሳብ ክትነብሩ ኢኹም፣ ከምኡ ፈሪደ እየ ኢልና እዩ፣ ኣይትሰከፍ። ምስ ወለድናኸ ውላድና ሽም መን ኢኻ ክትብሎ? ኣነ ደኣ ንዓኺ ሽም ተዘይሃልየኪ ዝሓሰብክዎ ሽም ኣለኒ። ኣነ ዝኾነ ሽም ኣይሓሰብኩን። ፍናን ግን ክልተ ሽማት ሂብኒ ነይሩስ ብዙሕ ትርጉም ከኣ ሂበናኒ። እዋ፣ ነጊርኪ ድዩ? እሞ ትሰማማዕ ኢኻ? እዋ፣ ጽቡቕ ገይረ ይሰማማዕ እምበር። ፍናን ማለት እኮ ንዓይ እንታይ ምዃኑ ዝጠፍኣኪ ኣይኮነን። ግን ሄሬ፣ ጉዳይ ማዕርግ። እዋ፣ ንምንታይ ንማዕርግ ሕጂ ዘኪርካዮ? ትፈርሕ ዲኻ? ኖ፣ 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 ኣይኮነን። ብኸምኡ ኣይኮንኩን። ዝኾነ ነገር ክነግረኪ ስለ ዝደለኹ እየ። ብዛዕባ ማዕርግ ዝኾነ ነገር ክትነግረኒ ኣይደልን እየ እባ። ክትዝክረለይ እውን የብልካን። ናቱ ምዕራፍ ተወዲኡ ትዕድልቲ። ምናልባት ማዕርግ ገለ ኮይኑ እንተሰሚዕኽስ እንታይ ከም ትኾኒ ክፈልጥ ደልየ። ናብ መግቢ እንዳጠመተት ክትዛረብ ዝጸንሐት ሄርሞን ስንብድ ኢላ ናብኡ ጠመተት። እንታይ ኢኻ ትብለኒ ዘለኻ? ወላ ሓንቲ። ከም ሰብሲ ዘይክትዝክርዮ ገለ ኣይኮነን ዘድሊ። ከም ኖርማል ሰብ ክትወስድዮ እዩ ዝሓሸ። ማለትሲ ጽባሕ ንግሆ፣ ምሻሎ ብዙሓት ሰባት እንተ ደኣ ክትዝክሮም ዘይትደሊ ኮንካስ ኣብ ውሽጥኻ ቦታ ኣለዎም ኢለ እየ ዝሓስብ። ኣታ ትዕድልቲ፣ ዋእ፣ እንታይ ኢኻ ዘይከውን ትዛረብ? ክኸውን ኣይክእልን እዩ። ናተይን ናይ ማዕረግን ኩሉ ምዕራፍ ተዓጽዩ ይብለካ ኣለኹ። ኣኸለ፣ ዘረባ ዕጾ። ኦኬ፣ እሺ። ትዕድልቲ በቲ ሓደ ደስ ኢልዎ፣ በቲ ካልእ ግን ብኻ ዝነግራ ዝነበርኩ በለ። ምስማዓ ዘይተርፋስ ኩሉ ዘጋጠመ ቀስ ገይሩ ክነግራ ዝሓሸ ኮይኑ ተሰሚዕዎ ነይሩ። ንሳ ግን ክትሰምዖ ጥራይ ዘይኮነት ዘይደለየትሲ ብዛዕባ እቲ ኣርእስቲ እውን ክትዛረብ ፍጹም ድሌት ኣይነበራን። ኣቐዲሙ ደዊሉ ይመጽእ ኣለኹ ዝበሎ ምፍናን ማዕጾ ምስ ኳሕኩሐ ትዕድልቲ ከይዱ ከፈቶ። ሄርሞን ብድድ ኢላ ተሲኣ ሓቒፋ ሰዓመቶ። ተሻቒላ ከም ዝነበረት ምስ ነገረቶ ድማ ፍናን እውን ብኣኣ ከም ዝተሻቐለን እንዳነገረ ኣብ ግንባራ ዝነበረ ሻሽ ብኢዱ ተንከፎ። ቁስሊ ከም ዘለዋ ነጊራ ብቐጥታ ኮፍ ኣበለቶ። ትዕድልቲ መግቢ ከምጸሉ ከደ። "ደሓን ኢኺ ግን ምሽ? ዝኾነ ማህሰይቲ የብልክን?" "ደሓን እየ። ኩሉ ቀሊሉ ኣሎ። ንስኻ ኸ ደኣ ኣበይ ኣሎ እቲ ዝተሃረምካዮ? ሓደጋ ኣጋጢምዎ እንዶ የበሉናን። ፕራንክ ዲኹም ትገብሩኒ ነይርኩም?" "ኖ፣ ዝኾነ ነገር ኣጋጢሙ ነይሩ። ትዕድልቲ ኣይነገርካያን ዲኻ?" ፍናን ድንን ኢሉ ነቲ ዝተቐረበ ማይ እንዳሰተየ ክሓትት ጀመረ። "ሓደጋ መኪና ኣይኮነን ኣጋጢሙኒ ነይረ። ካልእ ጉዳይ ኣጋጢሙ ዘሎ። ኣነ ደኣ ንሱ ዝነገረኪ እንዲ መሲልኒ።" "ኣይነገረንን። እንታይ ኣሎ ዘጋጠመ?" ትርግታ ልቢ ናይ ትዕድልቲ ወሰኸ። ድሕሪ እቲ ንሳ ሓቂ ምፍላጣ ኩሉ ዝፍጠር ክርኢ ድማ ልቡ እንዳረበሾ ተጸበየ። ክቡራት ሰማዕቲ፣ ሎሚ ተዳልያ ዝነበረት ሓምሻይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ ሻድሻይ ክፋል ሒዘ ክምለሰኩም እየ። ክሳብ ሽዑ ሰላምን ጥዕናን ንኹላትና። ኣብ ልበይ ተሓድሪ ኢለ ግዜ ምስ ሃብኩኺ፣ ጨኪንኪ ዶ ተሪፍክለይ? ኣብ በይነይ ተሪፈ ቃንዛ ውሽጠይ ኩሒመዮ ዘለክዎ ክቕበሎ መኣኺለ ተሪፈ፣ ከምዚ ኮይነ ተሪፈ። በጃኺባ ግደፍኒ እቲ ቃንዛይ ምኽክሎ። በጃኺባ ግደፍኒ እቲ ቃንዛይ ምኽክሎ።